أنا مسؤولك إساكله زدك أسكو مسيلو وتزتكبرو تكبارات مسرعه بفرحن بدنقاتن لبي مخيخو زروا مزراب طافيني أب حدا جزاءنا نبرنا سب زي فلطو بمش سلام فتوات خطاتلتين كعب سلام متصاحب نلو معلت حيزلكم زمت أخو زانتا بتقاع مزحزنت زقرمن حنت حافتي زحافة اللي زانتا أي حيزلكم مسيزلخو بزقات أميك أدمنا زانتا مخادي بزحات تصحف الليل لخنيهن زحافكنا اللي زانتاون ببتاراك قربل كنيه كم قدمات تخوين كي تأفي خيل كنت شغال كن زحاتت كنان زحاتتكم من كلاتكم ون بسلامي حد جزي أبسدت كم تدلي زي خوان الكايخ الليو سلسي تعاملني وتأفي أمبر سلامي بستقال متن كاب حرحج جد أنت تخيلوا معلت خسر رح كتصعري كم قدمي سلزي نخلكم بفلاي تشغيلكم زحاتتكم مني معلتات حليفة سلزلخو كابيتيو يغني لك ولكم يزدلي نايلو معلت سانتا كم تدخل جزي مجمريا سانتا أكنببيه بدحري دما أنا نام خريك أتيه نسخمون مخرخم أب كومنت أغمد الله نبزنا يزحفتنا زانتا كبلكم سناي مكتتال إذا زانتا كم زيات بل سلام نعاها أب حفتي كما يتواني مخرج لي كندي دخيم إيه أغنيكي كي تحالفني مخرج لي كابت خطاتل تخي كابع لخون أبسدت نيرة أفكار حيزة عداتي تمرعية أبسدت مسافكارية كل تعامتن منفقن إناز أنيحنا كاب نفالت ورقتنا ودينا آتينا قدمون دحرون كوينا بس الكيك نواقعنا لنا من مولفة كم زي بلو يواه مخانو يفكرنا مخانو من مخانو ناي سراح حساب مخانو إيه زفلت نير سوقتنيا تحتنيا أيو بلب أي يفكري عداتنا كن مرعونا تدالنا جن تحابيو شجارة الناس حابة أغنيو بندات مزراب أبيني ببخيات سوم انتانيح كاو مستمر عنا كحادقو أيه إلوني يفكرو ونيه نيرة مرعا أنا تزقاجوا أون كميلك قدفو تغيروا أيله تمرعنا كابو شجارة نخحدق حدشتي مرعوتنا لنا أنا جن أبصقاء حليفيو نابقى زيتو في النابلة أو حنا سبرة حاميمو نفسنا نقدقده بوميت النابلة نفسنا نخسه كم عود تغيروا مع صغوا اللي فيه شهرنا فلحو سأبل الناس تخو إننا نبعه بسنك خئيه صغبالي النابلة الساغي بيلوني كابو إنا فرح هو مزي شهر لبي حرير النقيو إنبي كي تقرب الليلو إنا دفأ مقبي مبلع مسقابيه ششا كاب شجارة يحايش ششا كسحبية إيلوني إشي ليو دا ششا خيدو كابو يدون قمو يغن كابو أبو نيرون تمسيو أقوالاتون اللواس لذي سمع كابو مسؤ مخاد جميرة سبي فلدن كابو مسؤ كوفيلة أي قدن سحابي سلزولوني ولا أتن أبو زنابرا مسؤ أب حقفو كوفيلة يسحب أنا تقمتيك أسنا بالكو سوسنيا خوينة كابوت أنيسي حمم نيرة بينون تخيلو سلزنادد نابجزانا متجزينا إلنا أبجزا حابينا أمتينا سرح بيت سوالو أجميرو سرح وديو يمزق نسحب كابو نتنسي حما أصل الزخانة كقدفو حكيم أزيزني مسحاممكو دقنا مشي مسبزة نبؤو ندؤو دويلة إنا بخخو أمشيو كلاي سخيرو نامزة أنا زيناتي حيزة إليهم سخيرو سلزرفني بسنكين أبجنقات آتي إيلو شجارة خجدف النابلة كابو مسيوم دقة خيتمشي محل الليلهم أمحيلمو بلي أبجزا شخص حب بيني بنتعنت كي تزاربني ويه اللي ميلك طفقلك إيه إيلوني حانت سربي زلات أباب نمكارينا حاتيتو تخاريو أب كان شلنا جين انتاي نسر حلو أي فلتن كاب سرح مسيو مقببليعو ناب أي أتو كابو أمشي مز أنا جنقست مويته كي أتو جنا حمقيو كي تمسي يبلني موبايلو خا كود كيرلو كي حزو يخلقني تجنا جاني خايلة إنا تبعسنا مسابقو مسنجرو كل أكاونتو فتش ييلو أفتشني كاو منتيلوني ترجاجي خدو كي تطيقني كاردي أي ملن بقى أنت دليخ النابلة يرئي النمو يعزو وليدون كاسيلو سب أبجزان تهلي ويجانكو دقة بسيحة كمس النابلة كاسيلو نابعي خيد أنا يفلتيه دا سب أنت تعدي منخعة نخيد النابلة يهو خيد كم سب ستيو تحقويسو أي جفرن نخيد يزبل كابو سب أنت أما خاركو أنت يجيروك إيو تفتحيو حدار لومي إنار أخيو أسبيزا جزيو نأتوس سوق إيلو إلكي كتفتحيو دحر زجدد إخيك تمسي النابلة سوق بليلن أفيت حزاني بقى أنت تجقاج خيو شجارة جزيو أبقد ما أيوز سحب كي تطيغني جزاي كأتو بساعتي شجارة جدي فيا سلزبلني أسبيزا جزاء كبلقواس أصليني كابانكي أو زيئة نولدي نبعلي زجز بعلو إيو حاسبو أبدس زبالو حيزو زمز سبت أكيبو الناس حاجة نسو نيمسالي يزسحق بينو إيو زفتو حدا معلتي
ليت زدقسكو مسيله ግን ከይደቀስኩ ኣብ ሰርቪስ ኣምሽዩ መጽዩስ ምስ ነብሱ ገብረ ሕቡእ እናፈጸመ ሞባይሉ ከፊቱ ቪድዮ እናረኣየ መኺኸ ምዝራብ ኣብይኒ ንሱ ደቂሱ ኣነ ከይደቀስኩ ሓዲረ ኣብ ድሕሮ ማዕጾ ተሓቢኦ እውን ብድሕሪት ጽኒለ ምስማዕ ተኸታቲለ ድምጺ ናይ ሞባይሉ ይስማዕ ሓደ መዓልቲ ወለድ መጽዮምስ ምስ ሓፍቱ እናተደዋወሉ ሃቡኒ ሰላም ክብላ ኢለ ሞባይሉ ሒዘ ኸይደ ኣብ ክሽኔ ንዓኣ እናበልኩ ይፍትሽ እየ ነይረ ሽሕ ዝኸውን ጽዩፍ ቪድዮታት ኣብ ፋይል ተሓቢኡ ዝተቐመጠ ርአ ዘይሩኒ ተዋሪጹ ኢላ ዓጽያቶ እዝነይ ይሰምዓ ግን ብድንጋ ጸንቀጥቂጠ ምስ ገዱ ጠይቀዮ እንታይ ኮይንካ ሓቂ ንገረኒ ኢለዮ ክሒዱኒ ምስቱ መረጋገጺ ማለት ክነግረኩም ዘይደሊ ብዙሕ ነገር ብድሕሪኡ ኣግንየሉ እየ ኩሉ ነጊረዮ ኣብ ስደት ስለመድክዎ ሱስዩ ክሓድጎ እየ ማንም ከይትዛረቢ ሰብ እንተተዛሪብኪ ኣጥፊአኪ ክጠፍእ እየ ይብለኒ ግብረ ሰዶም እዞም ወዲ ምስ ወዲ ወይ ጓል ዝመስሉ እንተሪአ ፎ እንተይለ ማራ ይናደድ ዋይ ነፃነት ዘይህብ ሓበሻ ድላዮም ዘይኣምኑ እንታይ ገድሽዎ ሰብ ኢሉ ብስምዒት ይዛረበኒ ቤተ ክርስቲያን ከዓ ሓጢያተኛ እየ ኣይከይድን ይብለኒ ኣይኸይድን ኣባት ነብስና ክንነግሮም ይሓግዙና ኢለዮም ኣጠንቂቁኒ እንታይ እየ ክገብር ክፈትሖዶ ተጸሚመ ንዕኡ ፈትሐ ከዓ እንታይ ዓይነት ወዲ ከምጽእ ብዝሎሚ ዝበኣሰ ከይመፀኒ ከዓ ፈሪሐ ወለዱ ከዓ ሕያወት እዮም በቃ ብሩኻት እዮም ከይዛረቦም ፈሪሐዮ እንታይ ክገብር ኣብ ጭንቀት ኣለኹ ሓግዙኒ ምስ ተኸታተልትኺ ሽመይ ሸፍንያ ሓደራ ኣብ ሓፍተይ ዝብል እዩ ዛንታኣ ኣብዚ ሪከርድ ወሲኻ ተለይ ዘላ ኣብዚ ጽሑፍ ዝረስዐቶ ሽሻ ንሳ ክትወልድ ምስ ተዳለወት ምስ ከበዳ ጥራሕ ብሰላም ገላግለን እምበር ተመሊሰን ኣብ ሽሻ ንኸይቀርብ ሽሻ ዝበሃል ንኸይጥዕም ሓጢያት ሰሪሐየ በቃ ንኻብሎሙ ክጽየፎየ ኢላ እናነብዐት ጸበልና ሰይተየት ንፈጣሪ ትልምን ከም ዝነበረት ምስ ወለደት እውን በቃ ከም ቃላ ጸኒዓ እቲ ትውለፎ ዝነበረት ዝጨናንቓ ዝነበረ ወልፍሲ ምስቲ ናይ ፍቃሪያ ዘርአያ ባህርያት ዝነበራ ጭንቀትን ወልፍን ኩሉ ንሱ ከም ዝጠፍአላ ከም ዕረ ከም ትጽየፎ ሓጢያት ከም ዝሰርሐት ድማ ብጣዕሚ ከም ትጣዓስ እያዕላት ንዘላና ነብዐት ሪከርድ ሰዳት ለይ ማዓልቲ ክዛረቦ ዝደሊ ሓደ ብዛዕባ ተጨኒቃ ዘላ ሓፍትና በዓልቲ ዛንታ ካልኣይ ድማ ብዛዕባ እዞም ሽሻ ካብ ሽጋራ ዝሐሸ ጉድኣት ማለት ጉድኣቱ ዝቐለለ ከም ዝኾነ ጉድኣቱ ውሑድ ከም ዝኾነ ሓጢያት ከም ዘይኮነ ንባዕሉ ዝዛረቡ ኣለዉ ንቡር ከም ዝኾነ ከም ቡን ክርአ ከም ዝግብኦ ዝዛረቡ ኣለዉ ኣብ ዝቐረባ መዓልቲ ንባዕሉ ኣብ ላይፍ ኣቲ ሓንቲ ኣብ ስደት ትርከብ ጓል ሄዋን ሽሻ እናሰሓበት ከም ቡን ከም ዝኾነ ከም መዘናግዒ ከም ዝኾነ ማለት እዘን ፎቅ ዝብላ ንዘለዋ ኣብ ኮሜንት ክጽሕፋላ ከለዋ ፎቅ ክብላ ከለዋ ፎቅ ክብላ ከለዋ ንሰን ፋሮት ከም ዝኾነ ትዛረብ ነይራ ዘረእኹምዋ ርኢኹምዋ ትኾነ ይኹም ማለት እዩ ብተደጋጋሚ ካብ ትሪኦ ነገር ሽሻ ምስሓብ ናይ ወዲ ሹቅ ከም ዝኾነ ናይ ሓንቲ ንቕሕቲ ትበሃል ጓል ከም ዝኾነ ዝዛረብ ሰብ ኣሎ ጉድኣት ይብሉን ካብ ሽጋራ ዝሐሸ እዩ ሓጢያት እውን ኣይኮነን ኢሉ ዝኣምን ብዙሕ ኣሎ ማለት እዩ ስለዚ ሓደ ሽሻ ዶ ሽጋራ ዘለዎ ጉድኣት ናሽሻ ናብ ሽጋራን ዘለዎ ጉድኣት ብፐርሰንት ክወዳደር ከሎ እንታይ ይመስል ዝብል ሓደ ዶክተር ዝተዛረባላ ኣብ መወዳእታ ከስማዓኩም እየ ካባየን ላዕልን ከረድአኩም ንሱ ማለት እዩ هلاي أواخلو حالفة زيد اللجن كم نور غيركم تقصروا دارتكم نفحكم بفلاي أميديا نتسحو سبات نقول يخون ودي كسارو معره نيتعنا قرأتو معره وردتو حسراتو معري ما نسي كوينو بفلاي سدات وزي بزوح نجريو بستفعل لي نجر ولا نفته هو نسون تأتوا كافته هو نسون هو مسوءات خافل زلوا تمليسو كسيفو سباتون كسيفو خمس زلوا كودكات كسارة خسارة خمس خانة أيود أنا سب نخم من السين نخمو كأوزن أسخام هرزلوا أمبر كم نورمال كم زخانة نورمال زي كونه نور زي كونه نجر كم نور زخانة نجا برسي نخمو نفته هو نص زي أتوا سوات نخاتو كسعره يقولون إزي حنت معلتي حدا دك خمس رأيوت حفر اللي خا قال أيك عحلنا خا فتاريخ خون صح حتى كيو معلتي مثلا نول في عالم تيخا الدفا فيركا مهيركا فاران نخيب بهالوي قال نخيب بهاليلكا نورنا ميديا نوصخا نور زي نور مزراوسي قحتنا يخيلن ويصدق يخيل انا اسمع معلون كل نزحفتي اذا فيديو امودا تخريكم يه شغاران ششان زلو فللين من يغود زبلن صبو غيركم نختردوا ششا معرخ اندي غودا امخانو كمي غيرو كاف شغارا بسلست 4 عصف خم زبلص تردوا اذا فيديو خغاوزكم يه مجمريا ግን نزحفتي كما خرا زدلي مبزحت ايزي كم حنت قالن ستيت خوينا انا زي اسمع معلو زخونه بحريات زلو ودي بحريات كبل كلخو فصوم سب يلن ግን ጎዳ ዝብሃል ባህርያት ሓዳር ክትገብር ከለ ሓንቲ ጓል ኣንስተይቲ ኣብ ጎና ዘሎ ወዲ
ጎዳእቲ ዝበሃሉ ልምድታት እንተሃልየምዎ ንኣብነት ቁማር ዝሙት ክኸውን ይኽእል መዓት ኣዋልድ ብምቅያር ኣንሽቲ ብምቅያር ዝኣምን ብዝሙት ዝተለኸፈ ወዲ ክኸውን ይኽእል ዘለዎ ገንዘብ ሒዙ ብቁማር ዝኣምን በቃ ናይ ቁማር ሓያል ወልፊ ዘለዎ ክኸውን ይኽእል ሰትዩ ማለት ልዕሊ መጠን መስተ ውሉፍ ዝኾነ ሰብ ከም መዘናግዕ ዘይኮነስ በቃ ከይሰተየ ክውዕል ክሓድር ዘይኽእል ሰብ ኣሎ ሕጂ ከምኡ ዝሰቲ ሰብ ወይ ሰብ ክቐትል ይኽእል ደም ኣፍሲሱ ክኣቱ ይኽእል ባዕሉ ተሰሪቑ ተወቂዑ ኣካል ጎዲሉ ደም ፈሲሱ ክኣቱ ይኽእል ተወቂዑ ይኹን ወቂዑ ኣብ ጎኑ ዘለው ኣብ ገዝኡ ዘለው ኣዲኡ ኣሕዋቱ ሰበይቱ ደቁ ይቐስኑ ማለት ኣይኮነን ንሱ ገንዘቡ ክኸስር ከሎ ንሱ ክጨናነቕ ከሎ ንሱ ዘሙዩ ክመጽእ ከሎ ንሳቶም ንሱ ብዙሕ ነገር ሒዙሎም ክኣቱ ከሎ ናብ ገዛ ንሱ ሰላም ዘይኮነ ንሶም ሰላም ክኾኑ ይኽእሉን ስለዚ እቲ መዘዙ ንኽልቴኹም እዩ ንሱ ዘምፅኦ ንስ ከዓ ተሸከሙ እየ ማለት እዩ ክልቴኹም ኢኹም ተሸከምቲ እቲ መዘዝ ትኾኑ ስለዚ ኣነ ከም ሓንቲ ጓል ኣንስተይቲ ከምዚ ቀዲመ ክገልጾ ፀናሕኩ ጓል ኣንስተይቲ ክትስማዕምዐሉ ይብላን ክትሽወደሉ ኣይብላን ዝብሎ ነገር መጀመርያ ወዲ ካብዞም ከበድቲ ዝበሃሉ ወልፍታት ካብዞም ከበድቲ ዝበሃሉ ባህርያታት እንድሕር ሃልየምዎ ጌጋ ምዃኑ ወዲ ባዕሉ ተዘይኣሚኑሉ ባዕሉ ተዘይተቐይሩ እንኳን ክትቀየሮ ይትኽእል እዚ ኣነ ግርህነት እዩ ዕሽነት እዩ ዝብሎ ወዲ ኣብ ዝኾነ ወልፍታት ዲ ኣብ ዝኾነ ሕማቕ ቦታታት ዝፈልጣ ጓል ኣንስተይቲ ክቀይራ የሉ ተመኪሑ ንሓዳር ክምንያ ይንርአን ንጊዜያዊ ክምንያ ኢና ንርኢ በቃ ኣብ ደስ ዝበለኒ ሰዓት መዋዕልተይ ክትከውን ትኽእል እያ ናብ ደስ ዝበለኒ ክጽዋዓየ ኢሉ ስለዝኣምን ወዲ ንጊዜያዊ ኣይጸልኣን ንጊዜያዊ ዘይክጸልኣ ይኽእል ንጊዜያዊ ኣይጸልኣን ንጊዜያዊ ናብ ዝኸደ ቦታ እግሩ ስለትኸይድ ካብ ጎና ኣይተፈለየን ማለት ተመኒዋ ማለት ኣይኮነን ስለዚ ወዲ እኳ ወድስ ጓል እያ ክትቅየር ትኽእል ብቐሊሉ ወዲ ከምኡ ዓይነት ጓል ንሓዳር ኣይምንያ ሓዳር ቀይረ ሓዳር ክትገብረለያ ቆልዑ ክትወልደለያ ኢሉ ኣይምንን ኣዋልድ ግን ኣነ ክቀየር እየ ሓዳር ምስ ገበርኩ ክብለክ ከሎ ክትሽወዲ ኣይብልክን እንተ ትቀየር ነይሩ ኣዲኡ ደምና ነብዓት ትልሙነ ወዲ ኣሎ ካብ ኣዲኡ ቆቕሖ እናሰረቐ ኣዲኡ ጠምያ እናርኣያ ሽጋራ ዝገዝእ ኣሎ መስተ ሰትዩ ተባኢሱ ዝኣቱ ኣሎ ኣዲኡ ኣብ ክንድኡ እናተኣሰረት መዓልቲ ሰትዩ ደም እናፍሰሰ እናለመነቶ እናተለመነ ደም እናነብዓት ኣቦኡ እናለመንዎ ንዓመታት ዘይቀየር ወዲ ኣሎ ወለዱ ኣቐሽተም ጽዮም እናለመንዎ ዘይተቀየረ ንብዙሕ ዓመታት ዘይተቀየረ ወድስ ሓዳር ገይሩ ናብ ኢዱ ምስኣተ ክቀየር እዩ ማለት እዚ ጌጋ እዩ ስለዚ መጀመርያ ሓደ ወዲ ኣሚኑሉ ንኣብነት ሲ በቃ ኣሚኑሉስ ናብ ሓክምና ወሰደን እንድሕር ኢሉክ ናብ ማንጨሎት ወሰደን እንድሕር ኢልኪ ኣሚኑሉ ስለዝኾነ ትሕግዝየ ይኽዘለኺ እንታይ ኣሚኑሉ መጀመርያ ባዕሉ ተበጊሱ ዒር ምስ በሎ ምስ ጸልኦ ጌጋ ምዃኑ ምስ ረኣየ እዩ ሓግዝኒ ወሰድን እንታይ ኢልክ ተሓገዝክዮ ከም ሓንቲ ፍቃሪቱ ጽቡቕ እዩ እንተ ዘይኮይኑ ግን ባዕሉ ከይኣመነላ ንኣብነት ሓሚም ካይኻ ናብ ሕክምና ክወስደካ ናብ ሓኪም ክወስደካ እንድሕር ኢልክየን ባዕሉ ሓሚመ የይሉ ናብ ሕክምና ወሰድኒ ኢልክ እንሲ ፍልልዩ በበይኒ ልክዕ ከምዚ ሽጋራ ንክገድፍ መስዋዕት ከፊላትሉ ብሰንኪ ክየ ዝብላ ዘሎ ባዕሉ ከይኣመነሉ ስለዘግደፈቶ ብሰንኪ ዝብላ ዘሎ ተሓታቲ ዝገብራ ዘሎ ተሓታቲ ዝገብረኪ ካልኣይ ከዓ ንክገድፈውን ብዙሕ ዋጋ እዩ ዘኽፍለኪ ስለዚ ኣነ ዝብለኪ መጀመርያ ኣብ ጎንኸ ዘሎ ፍቃሪ ሕማቕ ባህርያት እንድሕር ይኽሉ መጀመርያ ንሱ ይቀየር ተቐይሩ ብቓላቱ ዘይኮነ ብተግባር ምስ ረአኺ ናብ ህይወትኪ ምስቲ ዘሎ ካልእ ባህርያቱ ድኽመቱ ናትክውን ድኽመት ይህልወኪ ናብ ህይወቱ ወይ ናብ ህይወትክ ክመጽእ ዘለዎ ዳኣ እምበር ክቀየረ የኢልክ ተመኪሕኻ ተኣቲኺ መወዳእታኺ ከምዚ እያ ትኸውን እየ ዝብለኪ ማለት እዩ ኣነ ሓንቲ መዓልቲ ተኣማሚነሉ ይኹን ተስማዕሚዐሉ ዘይፈልጥ ነገር ጓል ንወዲ ትቀየረ እያ ዝብል ነገር ከይፈተወ ከይኣመነት ትቀየረ እያ ዝብል ነገር ኣይስማዕምዐሉን ሽሕ ሓያል ትኹን ሽሕ ጠንካራ ትኹን ሽሕ ምህርቲ ትኹን ክትድግፎ እያ ትኽእል ንሱ ምስ ኣመነሉ እምበር ክትቀይሮ ኣይትኽእልን ንዝሓፍተይ ከማኸራ ዝደሊ ድማ ናይ ስነ ልቦና ሓኪምሲ ብዙሕ ኣብ ትግራይ ምስ ሕጂ ዘሎ ኩነታት ክርከበይ ይኽእልን ካብኡ ወፃኢ ከተመኸርኒ ትኽእል እዩ ዝብል እውን ሰዳት ለይ ስለ ዘላ ኣነ ከማኸረክ ዝደሊ ሓደ ዘድልየክ ነገር መጀመርያ ሒዝኪ ወለዱ እንድሕር ከምቲ ዝበልኩ ሕያወት ኮይኖም ናብ ወለዱ ኺዲ ማንም ሰብ ከይተዛረብኩ ማለት እዩ ምስ ወለዱ ኮይንኪ ንወለዱ ኮፍ ኣቢልኪ ኣብ በይኖም በቃ ኩሉ ነገር ተዛረብዮም ዘለዎ ጉድለት ንስኺ ዝኸፈልክዮ መስዋእቲ ሕጂ ዘለዎ ኩነታት ዝሕለፍክዮ ኩሉ ነገር ንገርዮም እዚ ሰብ ኣይትፋትሕ ዝብለክ ዘሎ ውሽጥኺ ስለ ዘይፈልጦ እዩ ምሽጥርክ ስለ ዘይፈልጦ እዩ ስለዚ ንስኺ ንወለዱ ተዛረብዮም ወለዱን ኣባት ንስኻኹምን ኮይኖም ክልቲኦም ድማ ከይዶም ንዕኡ ኣብ ገዛ ዓጽዮም ኣብ እግሩ ወዲቖም ለሚኖም ናብ ማንጨለት ይውሰድዎ ማለት ንሕና
ዓለማውያን ስለ ዝኾንና ዓለም ስለ ዘሸነፈና ሰይጣን ዝበሃል ሓጢያት ዝበሃል ስለ ንዕቆድ ኣምበር እዚ ኩሉ ኣብ ኣፍቃሪኺ ኣብ ሰብኣይክ ዘሎ ባህርያት እዚ ኣጋነንት ስለ ዘሸነፍዎ እዩ ኣጋነንት ከሸንፍዎ ከሎ ሰብ ብዝሞት ይወድቕ ብወልፍታት ይወድቕ ብብዙሕ ነገራት እዩ ዝወድቕ ነብሱ ኣጋነንት ክቆጻጸርዎ ከሸንፍዎ ከለው ማለት እዩ እንድሕር ደኣ ናብ ገዳም ከይዱ ዘፍቃሪኺ 3-7 ኣብ ገዳም እናጾመ እናጸለየ ጸበል እናሰተየ ሞባይሉ ተመንጢሉ ካብ ብዙሕ ነገር ካብ ዓለም ካብ ጫውጫውታ ነገር ርሒቑ ብጽሙዋ እንድሕረኡ ሕሊፉ መጽኡ ግን ርግጸኛ እየ ብጣዕሚ ከም ዝንዕቆ ንነብሱ ብጣዕሚ ከም ዝንዕቃ ሓጢያት ምዃኑ ትዝገብሮ ዝነበረ ነገርሲ ማዕረኽ እንደ ተሸኒፉ ምህላው እትኹሉ ዝኣምነሉ ዝነበረ ነገር ጌጋ ምዃኑ ከም ትንስኽና ነባዕኸ ተነሲኺ ናብ ልብኸ ዝተመለስኪ ከምኡ ኢሉ ተመሊሱ ጸይምኹም ክልቲኹም ቅዱስ ቁርባን ተቐቢልኩም ርግጸኛ እየ ሰላም ኮይኑ ክነብር እዩ ብዙሓት ኣብ ብዙሕ ሕማቕ ህይወት ነይሮም ናብ ገዳም ምስከዱ ሰላማውያን ኮይኖም ከም ዝተመለሱ ብዙሓት እናመስከሩ ይሰምዕ እየ ቪድዮ ተረኺበ ንባዕሉ ሼር ክገብረልኪ እየ ማለት እዩ ስለዚ ኣነ ዝብለኪ ሕጂ እውን ተስፋ ከይቆረፅኪ ንሳፅዓሪ እንድሕር ደኣ ብኦም እውን ምስኻ ዓዊኪ ክኸይድ ኣይክእልን ኢሉ እንድሕር ደኣ ንዓኹ እውን ዘፈራርሐኩ ኮይኑ ግን ብሰናይ ሰላም ውላድ ክሒዝኪ ኣብ ህይወቱ ምውፃእ እዩ እምበር ናይ ስነ ልቦና ሓኪም እውን ክትረኸብ እንድሕር ተጸጊምኪ ንዕኦም እውን ከምኡ ጌርክ እንድሕር ኣብይኪ በቃ ህይወት ክምረፅ እየ ዝብለኪ ኸበርቲ ሓፍተይ ቀፂለ እዛ ቪድዮ ክጋብዘኩም እየ ሓንቲ ዙርያ ናይ ሺሻ ክንዲ 50 ክሳዕ 100 ሽጋራ ምስሓብ ምዃና ስንፈልጥ ዶ ሰላማት ቤተሰብ ዶክተር ሲራክ የምሳኹም ዘለኹ ሎማ አንተ ሒዘልኩም መፅእ ዘለኹ ድማ ብዛዕባ ሺሻ ካብ ሽጋራ ይሓይሽ ሺሻ ኣይወልፍን ሺሻ ጉድኣት የብሉን ሺሻ ብማይ ተፃሪ ስለ ዝመፅእ ኣብ ነፍስኻ ዘምፅኦ ጉድኣት የለን ዝበሃል ብምልኡ ውፁእ ሓሶት ምዃኑ ክነግረኩም ይፈቱ ሺሻ እቲ ሓንቲ ማዓሰል ካብ 50 ክሳዕ 100 ሽጋራ ከም ትስዕብ ዘለኻ ምዃና ክነግረኩም ይደሊ ሺሻ ትስዕብ እንተለኣለኻ ኮንካ ኣብ ሺሻ ዘይተኣደኑ መርዝታት ኣለዉ ከምኡ ኒኮቲን ኣለዉ ኒኮቲን ማለት እቲ ኣብ ሽጋራ ዘሎ ባእታ ንዓኻ ክትውለፍ ዝገብረካ ነገር እዩ እዚ ድማ ሺሻ ትስዕብ እንተለኣለኻ ናይ ምውላፍ ተኽእሎ ከም ዘለካ ክንፈልጥ ክንክእል ኣለና ማለት እዩ ስለዚ ሺሻ ምስሓብ ሓደ ወልፊ የምፃልካ ካልኣይ ናይ ሳምቡእ ፀገም የምፃልካ ናይ ሳምቡእ ፀገም ማለት ክሮኒክ ብሮንካይቲስ ወይ ድማ ብተደጋጋሚ ምስዓል ኣኽታን ከም ትሰርሕ ሳምቡእካ ድማ ከም ትወውት ይገብራ እቲ ኣብ ሺሻ ዘሎ ኒኮቲንን ቶም ካልኦት ባእታታትን ድማ ህርመት ልብኻን ናይ ፀቕጥበም ካን ከም ዝልዕል ይገብርዎ እሞ ብኡ መገዲ ንልብኻ ክፀልብዋ ይኽእሉ እቶም ኣብ ሺሻ ኣብቲ ማዓሰል ዝርከቡ ዘይተኣደኑ መርዝታት ድማ ናይ ሳምቡእ ካንሰር ናይ ማዓጣ ካንሰር ናይ ኣፍ ካንሰር ናይ ዝተፈላለዩ ካልኦት ካንሰርን ከቃልዑኻ ከም ዝኽእሉ ክነግረኩም ይፈቱ እቲ መቃፀሊ ንጥቀመሉ ካርቦን ድማ ካርቦን ሞኖክሳይድ ስለ ዝሰርሕ እቲ ካርቦን ሞኖክሳይድ ድማ ነብስና ብግቡእ ኦክሲጅን ከም ዘይረክብ ወይ ድማ ኦክሲዴሽን ኣብ ነብስና ንድሪ ኣብ ነብስና ከም ዝልዕል ንረኽሲ ብግቡእ ከም ዘይንከላኸል ከምኡ እውን ጥዕና ናይ ነብስና ኣዝዩ ከም ዝሓምቕ ይገብር እታ ሺሻ ክትስዕብ ከለኻ ድማ ኣብ ዝተፈላለዩ ብዙሓት ሰባት ስለ ዝኾነት ካብ ኣፍ ናብ ኣፍና ተቐበልካ ስለ ትጥቀመላ ብሰንኪ ምትንኻፍ ወይ ድማ ብሰንኪ ፈሳሲ ክሰጋገሩ ዝኽእሉ ረኽሲ ብቐሊሉ ክመሓላለፉ ይኽእሉ ሓንቲ ሺሻ ሴሽን ማለት እዩ ካብ 30 ክሳብ 9 ደቂቕ ትወስድ ማለት እዩ ስለዚ ማዕረኽንደይ ካርቦን ናብ ነብስኻ ይኣትውሎ ማዕረኽንደይ መርዝታት ናብ ነብስኻ ይኣትውሎ ድማ በዚ ክንግምት ንኽእል ማለት እዩ ሓደ ካብቶም ዘሕዝነኒ ነገራት ድማ ኣብ ግዜ ጥንሲ ሺሻ ዝስሕባ ከም ዘለዋ ምፍላጥ እዩ እዚ እንታይ ይገብር ከም ዝኾነ ከረዳእኩም ሓደ ሚዛን ናይቲ ናፅላ ኣዝዩ ከም ዝጎድል ሎው በርዝ ዌይት ከም ዘምፀልና ክንፈልጥ ኣለና ምስ ጥንሲ ዝመፁ ኮምፕሊኬሽን ዝተፈላለዩ ዓይነት ሽግራት ሒዝልና ክመፅእ ይኽእል እቲ ቆልዓ ኣብዘይ ግዜኡ ከም ዝውለድ ናይ ሓንጎል ፀገማትን ዝተፈላለዩ ናይ ጥዕና ፀገማት ከም ዝገብር ቃልዑ ይኽእል እቲ ሺሻ ስለዚ እቲ ሺሻ ካብ ሽጋራ ይሓይሽ ዝብል ዘረባ ሙሉእ ውፁእ ሓሶት ምዃኑ ክሕብረኩም ይፈቱ ምስኡ ዝተኣሳሰር ሕቶታት ምስህለውኩም ኣብ ኮመንት ግደፉለይ ከምኡ ድማ ቪድዮ ክገብረልኩም እየ የቐኒየለይ